أرسل زينة بب خبابي زلوا عامتات بمتقام بلزقنا إثيوبيا زي تعرف مخانو أبى كل العفار تعذبنا يوم صراحة المعاد مرأي يوم قبلوا مكتل قدمها منيستر وتمس قدرونه تزاربهم أبى كل الأمحار عطقات حيلي أمارات السلام تدعيمهم نابزة نخمتو ميجر جنرال برهانو تلهم أو عطائهم كاب وصاي وتحدراو أزازي فرنساي فابين ماندان فرنساي زي ترفينات كتدالو علويلو سلام دعنا هبلكم يتمشي خبركم تملكتنا ساعة حد خوينو ما أدزينا جميل له ما أدزينا حيزلكم دما نازريت بريهو حبيركم كتأنحي فلما حد صارت زيناتات بب خبابي يزلو عقمتات بمتقام بلتقنا إثيوبيا زي ترف مخانو أبا كل العفار تعذبنا يوم صراحة المعاد مرأي يوم قبلو مكتل قدماء منيستر تمسكن درونه تزاربهم سو مكتل قدماء منيستر أبا محبراو متأسسار قصوم بزا محلالفهم الأختي أبا بارك إندستري سامراز توافرة فابريكا مكنوابرج أو أردي أبتخلل زلو عقور فريات أو نابربحا مغيار عبي سراح ناسرحا خمزر كب حبيرام بخال مرايد ما حرشا ختمان إنشيتيف كبور قدماء منيسترنا زخونة تروفات ليماتن بمتأسسار سالت زلو ما أخلات أبان وقاوحن مرباح دراهن تعذيبنا إنايلهم أبتخلل زلو عقور هافت انسسانا بربحان مغيار أبسققر سرعة مقبي تروفات ليمات عبي لو تنممزاز تجمرو سرحتي زنا أدخم زخونون قليتهم أبا كل عفار تعذبنا يوم مرأيات جهاز زخونو استفلاليو سرحتي المعتون تابت أحنتهم بمسفاحة تناخيرهم قوتلهم زقباء ساريحهم بعل معلتي بهيرات بهير سباتن هزبتاتن بعوت نخخبر أخل مدلاو تاجيريوم مبل عسرا بعل معلتي بهير سباتن هزبتاتن إثيوبيا بعوت نخخبر أدلا يسرح تقدم مدلاو توجينيوم مبل عسرا بعل معلتي بهير سباتن هزبتاتن نابكل مأخلا إثيوبيا كتما حسانا كاب عسران حاموشتن كساب عسران شعتن حدار كلتشن عصر شمونتنا متمرت خبريوم عبالات عبي كوميتين زادتان دحنتن تبعل لو معلتي مسافة قوباء بيت مخر فيدريشن أغنيو تشاقر تزات يوم أبت أوان زات دماء تبوعل بعوض نخبر أخو المدلاو 5 قبرة حبيروم أفا قوباء أغنيو عبي كوميتي تاندحنتن بعل معلت بهير ساباتن هزبتاتن إثيوبيا بعود كنتات خبيرون كغزل لعلا استوازوهم زلوو أزخاخيروم اتبعال حبرة بهيرا وحدنات بزحلو ملكعون كخبر زقبر حفشة وتقبر بقبو خناتات مدقاف كام زقباونا جنزيوام اتو كوميتي كساب حزين زوجنو مزيتا قدما مدلاو بممسكان اتبعال بدمقات نخزازم عودة تاستلمدا متحوار نخقبر حاتيتوم عبالات كوميتي بقدوم اتبعال نهنزات مثل إثيوبيا نمنقاح وطبا حدنات هزبتاتن متأسار نمتنخارن قدو عزوزكم زخونا بريهم سنسرعات مخبار تبعل بعوث نخزازم أخل قدما مدلو 5 قبرة من رقات أمون دايركتر بيت إحفات ركب هزبن كوميونيكيشنو نتبيت مخري ترف بدادا نفانا ديجيتال قليتهم إثيوبيان روسيان حرشان مزمان لو علاونات مقبي من رقاء زخلو متحبارات نمعواي بزمل كاستين منيستر حرشا أديسو أرقا مس مكتل منيستر حرشا روسيا أندري رازنين لأخومن أبكلتي أو قداس أمتو زتا ساليتهم منيستر حرشا أديسو أرقا إثيوبيان روسيان أبستفل عليو قدات انكور كلتي أو ركب زلوون هاقرات مخاننا ملاخيتهم حرشان قطبا إثيوبيا أتقند زفر مخانون إثيوبيا لو علاونات مقبن من رقات أبتقبرو تعرم مس روسيا تمكروتات بملوات بمتحوار مسرحة بتخللو زفرات زتا مكانو مفليتهم أبزتهم أب منقو خلتيين ملوات لمدن متحقاز تكنيكن زما أخلا كم زنبراتهم منيستر قليصهم
معلتي بهير سباتن هزبتاتن إثيوبيا حبر بهيراو حدنات بمتنهار بلصقنا هاجر مرقات وسان الجامنا بركة 5 خونه አፈ ጉባኤ ቤት ምኽሪ ከተማ አዲስ አበባ ቡዜና አልከድር ገሊጻን አካል አከባብራ በዓል መበል ዒስራ መዓልቲ ብሔር ሰባትን ህዝብታትን ኢትዮጵያ ዝኾነ ኻብ ከተማ አዲስ አበባን ክልላትን ተውጻጹ ተወከልቲ አብስተርሃብሉ መድረኽ ህዝብን ህዝቢ አብ ከተማ አዲስ አበባ ተኻይዶም አፈ ጉባኤ ቤት ምኽሪ መምሕዳር ከተማ አዲስ አበባ ቡዜና አልከድር አብቲ እዋን ከም ዝበለኦ እዚ መዓልቲ ሕድሕድ ርክብ ንምዕባይን ምፍላጥን በብርክ ሃገር ሳለጡ ዘለው ጽይታት ልምዓት ንምዕዛብ ልዑል አስተዋጽኦ ኣለዎም أبز حلفوا عمتات لوتي أب محبراوي قطبون بوليتيكون عودتات هاجر صبللتا 5 مزغبونا ردينين معت بهر سواتن حزبتاتن ኢትዮጵያ حبر بهر واحدነት በመጥንኻር ንብልጽግና ሃገር ወሳነ እጃምና በርከት 5 ኾነውን ገሊጸን نأديس أبا معخل توريزم تعنا زجبرو هنزات هوسبيتالات سالت الله خبلا كنتيبا عدنا الشعبي قليزان نأديس أبا معخل توريزم تعنا زجبرو هنزات هوسبيتالات سالت الله يلان كنتيبا محرر كتما أديس أبا عدنا الشعبي كنتيبا عدناش نحطوتات هزبيج أبوت من الله شيبو كاب مونغو زلو سرحت حدا زخونا كيده هنزات سلسة حفشة هوسبيتالات جمجيمن توم هوسبيتالات قدم حزي خابز نبروز حشن زمع بلن قلقالوت نكهبو بزخل من قدي يهنزو خمزلو تزاربا هنزاتهم مززام كمزركبون قليتان أبا كفلة كتماتات قاليتي نفاصل كلافتون كل في قرانيون هنزلو توم هوسبيتالات قدم حزي هوسبيتال أبزينا بروم كبابتات مهناتهم فتحو تبت أحنات حكمنا مصفاح مخالو قليتان مارزينا هما بمكتال تركبوا حزر ما بزرزرنا بالريوم بوديات كنحلف أب كل الأمحرة عطوقات حيلي أمارة سلام تتقيمهم نابزة نخمتو ميجر جنرال برهانو طلهون تقاوعي تقريبا أمحدار زوباب مبرق قود جامل لعلوت مرحتي سراويت مكل خال أبتي خبابي زلاق سلام من رقاقاز أبزك على اللخونات أميتهم مسنبرتي دبر إلياس زت ساليتهم نزابز أب راهيل فريو دهاب ياسي أب زوبا مبرق قجام أبزحلف خلت عمتات زقات أما زقام سلام نمفتح من محدار تزوبان سراويت مكلخال مس نبرت وردا دبر إلياس زتيوم أبتزته نبرتي دبر إلياس بزقام زتتا سعبو سبعون ناوتن سنة لبوناون كالولاو كم زبزحهم قليصهم سلام يالونو يهزب ميفلقنا ميلمن سلام إنا بلأيو إز هزبي زلمن منغستي كمي زي يريئنا زي يستخاخلنا حزون نحنا عدنا سلامينا ندلي منغس باكر قزي منغستي أب حصر جزه ناب زنور سلام نخمل سلنا أي زحتت حزبي بناتنت كنكاساس يقبا بطورنت لوتي متال أي متام بخوينات لوتي متصدو انتيلنا أي متن حسوتيو نلزب دلوية انتيلو منغستي نزوم سبات انتا ايو تساقمكم انتو بلوم انتا يبلو أب دور كندبر زدلي سب ألدو أبزي زبن منغستي فتح يهاب نحنا أبزي خوانا أبتي سبك موت أي ندلين وانا محدار زوبا مبرق قجام نرولين برهانو منغستي نسلام زهابو عدل عطوقات حيلي كتقامو لي قبايلهم اتخبابي نابناي قدم سلامون خملس مس حبرتسب مخان كنسرحينا خبلون تزاريبهم منغستم የሚያደርገው ለህዝብ ሲል መንግስቲ ከገውረ ዝግባ ንህዝብ ክብል እናገበረ መጽዩ አብቀጻለውን ንስኹም ትእዝዝና በፍጹም ክንሰርሒና ይምጹ ተዝካል ምስ ማህበረሰብ ተጸምቢሮም ክነውሩ ንምዕድ ኣለና አቦታት መናእሰይ ኣብዚ ዘለኹም ሕብረተሰብ ሓጉዝና ሕብረተሰብ ኣብ ከባቢኡ ዘሎ ጸጋ ንምጥቃምን ንምልማዕን ልዑል ለትኳታሃሎ سئنت سلام جنا سأجم كونو ولا زبلو تموانا محداري مخبار لعلنا حقي قدام نسوها بقداي مخاني أمس جلسوا يمسرق وجام هزب دليت زوي مبرق وجام بسلام وثيقة مئتاو دكو ممحار زرخوا هفتي ناب لعل كونتات مغيارن كاب دخنت موصعن زد اللي هزبيو حق زد اللي نعهميو حقي كقطعكم أي جبان نزي كنستخا خلينا أبتزت تسترخبو لعلوي أزاز سراويت مكل خال هاجر ميجر جنرال برهانو طلعهن
ዕጡቃት ሓይሊ ናብ ትኽክለኛ መንገዲ ሰላም ምምጻእ ትምህርቲ ብዝግባእ ክቕጽል ክግበር ኣለዎ ኢሎም ዕጡቃት ሓይሊ መማረፂ ሰላም ንኽቕበሉ ሕብረተሰብ ዘዋፅኦ ዘሎ እጃም ኣጠናኺሩ ንኽቕጽል እውን ሓቲቶም ትምህርት ቤቶችም ይከፈቱ ኣብያተ ትምህርቲ ይከፈቱ ቅዱስ ኩናት እዩ ዝብሉ እውን ካብዚ ሕማቅ ተግባር ተቆጢቦም ናብ ሰላም ንኽመጹ ጸውዑ ሽማግሌታት እውን ይቃለሱ ናይ ህዝቢ ኩነታት ምግንዛብ በብእዋኑ ዝጠፍእ ይወሰብ ብዘይ ኣግባብ ምዃኑ ተረዲኦም ናብ ትኽክለኛ መንገዲ ንምምጻእ ልቢ ይሃልወና ህዝባውነት ይሃልወና ከም ጸብጻብ ኣሚኮ ኣብቲ መድረኽ ኣቦታት ሽማግለታት ዓድን በብብርኩ ዝርከቡ ክፍልታት ሕብረተሰብ ሰላም ንኽምለስ እጃሞም ከም ዝዋጹ ኣረጋጊጾም እዮም ውልቃውን ውድባውን ድሌታት በመንፈስ ምትሕዋር ኣሳታፋይ መንግስቲ ንኽህሉ ባይታ ዘትሕዘት ኢትዮጵያ ፖለቲካዊ ጠለባት ብዘተ ንፍታሒላ ኮሚሽን ሃገራዊ ኣጣይሻ ትርከብ ንፀት ሃገረ መንግስቲ ንምቕጻልን ተዓጻጻፋይ ቁጠባዊ ትግበራታት ምስ ህዝባዊ ትካላታት ጣዓዒማ ትኸድ ከም ዘላውን ተሓቢሩ እዩ መርሃ ሰላም መረሳ ተወስኸለዎ ዘየቋርጽ ድሌት ወዲ ሰብ ማእኸሉ ዝገብር ኣወሃባ መልሲ መንግስትታት ንትርናዕን ልሕልሕነት ኸይድ ምሕደሮም ዘመላኽት መርቅሕ እዩ መንግስትታት ንዝቐርበሎም ሕቶ መልሲ መሃብ ኣብ ዘይኽእሉሉ ብርኪ በፂሖም ማለት መሰረታዊ ይኹን ንመሰረታዊ ጠለባት ስዒቡ ንዝመጽእ ባህጊ ዜጋኦም ምምላእ ኣብ ዘይኽእሉሉ ብርኪ በፂሖም ኣለዉ ማለት እዩ ኣብ ክልል እዚ ጠለብ ዜጋ ንምምላእ ዓቕሚ ንዘለዎ ስልጣን ሓሊፍኻ ምሃብ ብዲሞክራሲያውነት ዘጽርሕ መግለጺ ይኹን ስልጣን ሓሊፍኻ ዝወሃብ ህዝቢ ሕርኡ ምግላጽ ብዝኽእለሉ ምምችቻው ብምባል እዩ ነዚ ዘመቻቹ ትካል ድማ ኣገዳሲ ይኹን ኣብ ኩሎም መዋዕላታ ሰላማዊ ብዝኾነ መንገዲ ውልቀ ሰባት ይኹኑ ውዳበታት ስልጣን ተረኻኺቦምላ ኣይፈልጡን ኢልና ንምዝራብ ዘይተሰክፈና ሃገርና ኢትዮጵያ ብኣንጻራውነት ኢልና ብዘይነጽብዎ ኣግባብ ንመፈለምቲ ኣዋን ስግግር መንግስቲ ጣይሻ ብታሪክ ሃገር ምስ ጉድለታቱ ኣዕርዩ ብዝሐሸ ዝግለጽ መርጻ ባይታት ሒዛ መንግስትን ምምራሕ ጉዕዞ ፈሊማ እያ ኣብዚ ጉዕዞ ብስልሒት ሕርያ ወይ ድማ መርጻ ክመልእ ዘይኽእል ሃጓፍ መንግስትነት ብግቡእ ብምግንዛብ ውዳበታትን ውልቀ ሰባትን ኣምር ዲሞክራሲ መሰረት ብምግባር ንዘይ ምኽሳር ኣሳታፋይነት ክህሉ መሰረት ተነጺፉ ብትሕብብር ሃገር ዝምረሕሉ ኣብነት ምቕማጥን ምትግባርን ተኽኢሉ እዩ ዶብ ሰጊሮም ናብ ውሽጢ ዓዲ ዝኣትዩ ድሌት ባዕዳውያን ደቃ ብገጽ ዝተፈላለየ ዓሪዶም ክኳሽሑ ዝሰርዖም ጸገም ኣሕዘብላ ኢትዮጵያ ካብዚ ጸገም ሕዚ እውን ኣይተናገፈትን ኣፈላላይ ዕማተ ውልቀ ሰባት ናብ ማሕበረሰብ ልሒኹ ንህዝባዊ ሓድነታ ዝፈታተኑላ ኢትዮጵያ ኣሳታፋይነት መበገሲኡ ብምግባር መንግስቲ ምምራሕ ዝርከብ ፖለቲካዊ ውዳበ ሃገራዊ ዘተቢልና ጸገምና ነቕረፍ ዝብል ጉዕዞኣ ኮሚሽን ሃገራዊ ዘተ ንምጥያሽ ኣገዲድዋ እዩ እዚ መንግስታዊ ተበግሶ ሰላም ንምዕሳልን ዱልዱል ሃገረ መንግስቲ ንምህናፅን ካብ ዝተሳለጡ ፈለምቲ ዕማማት ሓደ እዩ ምስ ዝኣመሰለ ተበግሶ ንጥፈትን ጎንን ጎኒ ሃገረ መንግስቲ ደው ዘብሉ ዝተፈላለዩ ጠለባት ንምምላእ መሰረታዊ ዝኾነ ዛዕባ ቁጠባ ዱልዱል ንምግባር ብቱሪዝም ዲጂታል ቁጠባ ሕርሻ ዕደናን ብምዕባይ ፍርያት ወይ ድማ ተካእት ምህርቲ ቢላ ዱልዱል ፀፍሒ ቁጠባ ንምቕማጥ ስራሕቲ ሰሪሓ ዞባዊ ቅልውላው ዓለም ለኻው ምንጋዓት ቁጠባ ስእነት ሰላምን ሕዱር ሕማም ቁጠባ ውሽጢ ዓዲ ተቆጻጺራ ብተሪር ትባዓት ኣብ ዘላቂ ልምዓት ሃገር ረብሕኦም ገዛእ ዝኾኑ ዕማማት ፈጺማ እያ እዚ ማለት ዓለም ለኸ ዕዳጋ ይምንዝዕና ዝጸንሐ ብቢልዮን ዶላራት ምትራፍ ተኽኢሉ እዩ ማለት እዩ ምትፍናን ወነንቲ ገዚፍ ቁጠባ ዓለምና ዝወለዶ ሓሰያ ኣብ ልዕሊ ሃገር ዝፈጥሮ ጽልዋ ብግቡእ ብምግንዛብ ናብ ናይ ውሽጢ ዓቕምታት ብግቡእ ብምጥማት ህንጸት ከተማ ዝሽኻሉ ንጥፈት ልምዓት ኮሪደር ልውውጥ ወይ ድማ ትራንዛክሽን ውሽጢ ዓዲ እንቀሳቂሱ እዩ ኣብ ብመኽዘኑ ተዓቂሮም ዝጸንሑ ሸርፊ ወጻኢ ወሒጦም ኮፍ ዝበሉ ናውቲ ወፂኦም ክሽወጡ ዕድል ኣመቻችዩ እዩ ሓድሽ ተቆሑ ከኣትውን ኣብ ውሽጢ ዓዲ ክፈርዩን ዕድል ፈጢሩ እዩ እዚ ብናይ ውልቀ ሰባት ምርዳእ ሕግን ፍቕሪ ሃገርን ዝውሰን እንተኾነውን ባንክታት ካብ ምዕራቕ ንምውሓስን ጥንኩር ሃገረ መንግስቲ ንምህናፅ ካብ ዝተፈጸሙ ፍጻመታት ሓደ እዩ ሉዓላውነታ ናብ ሓደጋ ዘወድቁ ተጓንፎታት ፍጹም ዘይፍለይዋ ኢትዮጵያ ስለ ሉዓላውነታ እትገብሮ ምንቅስቓሳት ግዳይ ዓለም ለኸ ዕዳጋ እንዳገበራ ጸኒሑ እዩ ተካእ ምህርቲ ገዚፍ ዛዕባ ቁጠባ ዝገበረት ኢትዮጵያ ብዘየቋርጽ ሪፎርም እትሕልፎን ዘላ ወታደራዊ ትካላ ክትምት መንገዲ ጸሪጋ ካብ ድሮን ክሳዕ ገዘፍቲ ተተኮስቲ ኣብ ውሽጢ ዓዲ ፍርያ ካብ ዓዳጋይነት ናብ መቕረቢትነት ሰጊራ ዘብላ ፍጻመታት ብርጉጽ ባይታት ሒዛያ ሉዓላውነት ትህሊ ተሎ እዩ መንግስቲ ዝህሉ ንዝብል ወታደራዊ ጠመተ ብቁጠባዊ ምዕሳላት ደጊፋ ህንጸት ሃገረ መንግስቲ እንዳሳለጠት ትርከብ ዘለዋ ተፈጥሮአዊ ውህብቶታታ ዘማእኸለ ምንቅስቓስ ንምግባር ሰረታት ዘቐመጠት ኢትዮጵያ ምስ ምውፃእ ጋዝ ተታሒዙ ብፖሊሲ ዝተደገፈ ብጋዝ ዝሰርሑ ናይ ጽዕነት መካይን ጥራሕ ከኣቱ ሕጊ ሰሪዓ ጠለብ ውሽጢ ዓዲ ይኹን ዶብ ሰገር
ሃገር መጓዓዝያ ዝድረኹ ምንቅስቃሳት ቃንያያ ወናኒት ዝሰለጠን ኢትዮጵያ ዝሰርሐውን ዝሃንጽውን ዘበለ ንበላዕ ይኾን እንሎ ብዝብል ጥንኩር ምኽኒት ማሕበራዊ ሕጋዊ ፖለቲካውን ሰብኣውን ርትዕታት ተቐሚጣ ዛዕባ ምውናን በሪ ባሕሪ ናብ መድረኽ ዲፕሎማሲ ካብ ተምጽእ ቀንያላ መራኸብቲ ሓፋሽ ኣብ ህንፀት ሃገረ መንግስቲ እጃም ንኽህልዎም ዝከታተሎም ትካል ምህናፅ ከም ዘድሊ ተገሊጦም ወለዶም ድማር እውን ረብሓ ሚድያ ተረድዩ ምስለ ሃገሩ ኣብ ምፍላጥ እጃም ኮፊ ከም ዝግባእ ተሓቢሩ እዩ ልብርሃን ግርማይ ግልጋሎት ሚድያ ከከም ዘመኑ አፈላላይ ወላኳት ያለው ህዝቡን መረዳታ ንብዙሓት በመከፋል ግልጋሎት እናሃበ ይርከብ መረዳታታት አፍልጠትና በሐቅ ተመሲቶም በበዓል ሙያ እንተዳሉ ሰናይ ዝዕንቶ ይፈጥሩዮም መረዳታ ካብ ሐቅ ሪሕቆ ቦልቀ ሰባት ደሪ ጥራይ ተስራሕ ድማ በሃገር ዝልዓለ ጉድኣት የስዕብዩ ሕሳብ ዘንናሉ ዘመን ዲጂታል ድማ ሁሉ ተጠቃማይ ማሕበራዊ ሚድያ በመዃኑ ዝተወሰኑ አካላት ዝተሳብዑ መረዳታታት ንተኸታተልቲ በመሃብ ጎንጽ ንምፍጣር ኣብ ረብሓን ተውዕልዎ ይስተዓልዩ ከም ጽቡቕ መርኣያቲ ዓቢ ግድብ ህዳሰ ንኽዛዘማ ምግባር ሚድያ ዝነበሩ ዓቕሚ ዝለዓለ ምንባሩ ተዘክሮ ቀረባ እዋን እዩ ብዛዕባ ግድብ ህዳሰ ኣባይ ኣብ ዝተፈላለዩ መማረፅታት ሚድያ ቀሪቦም መረዳእታ እናሃቡ ዝነበሩ ፈተውቲ ሃገር ድማ ሚድያ ሚዛናዊ ንክኾን ኣብ ውልዶ ምስራሕላይ ምዃኑ ይገልጹ ሚዲያችን እንዲስተካከል ከፈለግን አሁንም ትውልድ ላይ በጣም መሰራት አለ እኔ የማደርጋቸው ነገሮች መራኸብቲ ሓፋሽ ከመሓይሹ እንተዳ ሆይኑ ህዝቡን ኣብ ወለዱ ምስራሕ አለዩ ኣነ ዝገብሮም ነገራት ጽዕንቶኦም ክፈልጦም ይግባእ ኩሉውን ከምዚ ክገብር ዝግባእ ንሃገር ብምሕሳብ ክንሰርሕ ይግባእ ብኻል ወገን በማሕበራዊ ሚድያታት ብዝመሓላለፉ ዝተዛብዑ ዛንታታት ሓባራውነት ንምፍራስ ተገብሩ ጻዕርታት ከም ዝነበሩ ዝዝከር እዩ ኣብ ዝተፈላለዩ ሃገራት ዝርከቡ መንግስታት ሚድያ ምስለ ሃገሮም ንኸፋልጥን ዜጋታቱን ረብሓ ሃገሮም ጠጠው ንኽብሉ ሚድያ ከም እታወት ይጥቀምዎ እዮም ኣብ ኢትዮጵያ ድማ ሚድያ በህንጸት ሃገረ መንግስቲ በጽሒቱ ንኽዋጻ ኣብ ምግባር ጉድለታት ከም ዝነበሩ ምሁራን ይገልጹ ነዙይ ንምምዕራይውን ሚድያ ዝከታተል ትካል ከም ዘድሊ ይገልጹ ሚዲያን የሚከታተል ተቋማት ያስፈልጉናል ዝም ብሎ ሚዲያ መሆን የለበትም ስህተትም ካለ ይሄ ስህተት ነው መራኸብቲ ሓፋሽ ዝከታተሉ ትካላት የድልዩና እዮም መራኸብ ሓፋሽ ጥራሕ ክኾን ይግባእ ንኹሉ ነገር መረዳእታ የድልዩ ከም ኢትዮጵያ ዓላማና እንታይ እዩ ንዝብል ፈሊና ክንፈልጥ ይግባእ ሓበራዊ ዛንታ ምፍጣር አለዩ ሓበራዊ ዛንታ ኣብ መራኸብቲ ሓፋሽ ጥራሕ ኣይኮነን ዝፍጠር ኣብ ቤት ትምህርቲ እውን ክግለጽ ይግባእ ተምሃሮ ብዛዕባውን ክፈልጡ ምግባር አለዩ ሓሳብ መንግስቲ ምድማር ሚድያ ኣብ ማሕበራዊ ህይወት ሰባት ብናጽነት ዝዛተይሉ ጸገም ማሕበረሰብ ዝፍለየሉ ኣብ ምንቅስቃስ ፖለቲካ እውን ጽዕንቶ ዝፈጥሩ መቆጻጸሪ ሓሳባዊ ምህዳር ምዃኑ ይግለጽ ብኻል ወገን ድማ መረዳእታ ኣብ ኢድ ተለማመድቲ አካላት ብምውዳቑ እቶም ዝቐረቡ ትንተናታት ናይ ብዙሓት ሓሳባት እንትብትኑን እቲ ሓቂ ዝኾነ መረዳእታ ድማ ንኽዛባዕ ዕድል ምሃቡ ይግለጽ ሚዲያው በኢትዮጵያ ታሪክ ታይቶ ባልታየ ቁጥር ስፋት ኣብ ታሪክ ኢትዮጵያ ተሪኡ ብዘይፈልጥ መልክዕን ግዘን ስፍሓትን መራኸብቲ ሓፋሽ ብዙሕም እዮም ዜና ምስማዕ ኣብዚ ሰዓት እዚ ብጣዕሚ ጸጋሚ ኮይኑ እዩ ናብ ብልጽግና ዝወስድ መንገዲ ምግባር ይከኣል እዩ ዝሕሱ ኣይጠፍእን ግን ድማ ምቕናስ ኣድላይ እዩ ሚድያ ኣብ ህንጸት ወለዶ ዝህሉ እጃም ቀሊል ዘይምዃኑ ግልጽ እዩ ብፍላይ እውን ህዝብታት እቲ ሓቂ ዝኾነ መረዳእታ ኣብ ምብጻሕ ብሄራዊ ረብሓ ሃገር ፈሊጥካ ምስራሕ ህልውና ሃገር ኣብ ምርጋጽን ሉዓላውነት ሃገር ክቕጽል ኣብ ምግባር ዝህሉ እጃም ዝዓበየ እዩ ሕዚ ዘሎ ወለዶ ምድማሩን ኣሉታዊ መረዳእታ ፈልዩ ብምፍላጥ ህብረ ብሔራዊ ሓድነት ኣብ ምርጋጽ ዘሎ እጃም ዝለዓለ ምዃኑ ይእመን ሓበራዊ ተረኽ ኢትዮጵያውያን ምዕባለን ሰላምን ሃገር ኣብ ምርጋጽ ዘይትካግደ ከም ዘለዎ ኣብ ታሪኽ ዝተረኣየ ሓቂ እዮም ኢትዮጵያውያን ሃገሮም ናብቲ ዝምጥና ልዕልና ንምምላስ ወለዶ ዘመን ከመያያታቱ ተሓባቢሩ ምዕባለን ዕቤትን ሃገር ኣብ ምርጋጽ ምትጋህ ከም ዘለዎም ተሓቢሩ እዮም ኣብርሃም ፍስሓ ተረኽ ኣብ ከይዲ ህንጸት ሃገር እወንታውን ኣሉታውን ጽዕንቶ ኣለዎም ህዝብታት ምእንቲ ሃገሮም ብሓድነትን ብሕብረትን ጠጠው ክብሉ ዝገብር ሕሉፍ ተረኽ ኣለዎም ብኣንጻሩ ድማ ህዝቢ ክረሓሓቕን ንሰንሱ ክጠራጠርን ኣሉታዊ ጽልዋ ዝፈጥሩ ተረኻት ኣብ ከይዲ ይፍጠሩ እዮም እዚ ኣብ ከይዲ ህንጸት ሃገር ዝህልዎ ግደም እወንታዊ ብዝኾነ መገዲ ንሃገራዊ ረብሓን ዕቤትን ምውዓል እንተተኻኢሉ ንወለዶ ዝመሓላለፍ ጸገም ኣይፍጠርን ኢትዮጵያውያን ብዙሓት መግለጽ መንነት ዘለዎም ህዝብታት እዮም ነናይ ባዕሎም ባህሊ ሃይማኖትን ቋንቋን ዘለዎም እንትኸውን እዚኦም ድማ ኣብ ሓበራዊ ተረኽ ዝተኣሳሰሩ እዮም ፖለቲካዊ ምክፍፋልን ፍልልያትን ዘይውስኖ ጸጋታት ዝተዓደሉ ኢትዮጵያውያን ሃገር ሓልዮም ምስጋር ክኢሎም እዮም
ኢትዮጵያ ከም ሃገር ነዊሕ ታሪኽን ሰፊሕ ሃፍቲ ተፈጥሮን ዘለዎ ሃገር እያ ዝበሉ ተመራማሪ ታሪኽ ኣበባው ኣያሌው ኣብ መንጎ ህዝብታት ኣፈላላይ ሓሳብ ዋላ እንተሃለወ ኣብ ጉዳይ ሃገሮም ግና ኢትዮጵያውያን ኩሉ ግዜ ሓደ ምዃኖም ይዛረቡ። ኢትዮጵያ ረጅም የመንግስት ታሪክ አላት። የህዝቡንና የሀገሪቱን አጠቃላይ ታሪክ ደግሞ ብንወስደው ወደ ኋላ ሺህ ዓመታት ይሄዳል። ኢትዮጵያ ነዊሕ ታሪክ ሃገረ መንግስት ኣለዋ። ሓፈሻዊ ታሪክ ኢትዮጵያን ህዝብታታን ተሪእና ድማ 1000 ዓመት ይኾነ እዩ። ኣብ ነዊሕ ታሪክና ድማ ኣብ ብዙሓት ጉዳያት ብሓባር ጠጠው ኢልና ኢና። ስልጣነ ኢትዮጵያ ካብ ዓለም ስልጣነ ዘቐደመሉ ምኽንያት ምርኣይ ይከኣል እዩ። ኣብያተ ክርስቲያናት ላሊበላ፣ ሓወልቲ ኣኽሱም፣ ኣብያተ መንግስቲ ጎንደር፣ ጥያ፣ ኮንሶ ውፅኢት ሓድነት እዮም። ኢትዮጵያ ትማሊ ካብ ዓርሲ ሓሊፋ ዶብ ተሳጊራ ሰላም ካልኦት ሃገራት ካብ ምሕላዋ ብተወሳኺ በዓልቲ ዋና ብርሃን ነፃነት ኣፍሪካ ዝኾነ ዓወት ዓድዋ እውን ምዃናም ኩሉ ዝፈልጦ ሓቂ እዩ። እዚ ኢትዮጵያ ናብ ዝነበረቶ ብርኪ ምዕባለ ዝመልስ ብዕቤት ልምዓት ትጓዓዘሉ መንገዲ ዋላ እኳ ፈተናታት ይሃልዎ እምበር ሓዱሽ ተስፋ ሰኒቑ ንዝበለፀ ዓወት ዝተግህ ወለዶ ከም ዘሎ ግና እሙን እዩ። ሃገር ብደቃ ከም እትህነፅ معندريت أوروباويان زبل سمزتوهوا يوكرين جابان دبوب كوريان سنغابورن عباي هاجر ناي منات أبنتات انتخونام بانصارو دمام بدكا كمتفرس كمن سوريان ليبيان زرعي خلو أبنت بمخانو تنكرتن معبلتن هاجر منات ناي زولدو عبي قدا يوم لك أباتو تشاتشن بسر كولني تقل دماتشون أفسسو لكع عياتاتنا بقالسي بعداوي مجزاتي دموم أفسيسوم بحوار تقاليسوم نأفريكا أبنت ناسنت كمتي زخونوو لومي زلو ولدو بحوار بحدنت بكنعنا انت السرح كوريا سنغابور دوباي كمت النبلو إثيوبيا كبهال نيرو هاجرنا أب عالم تخكلنيا بوتا محزن بوتوان تيزالج هاجر جمرتو قعزو عبيت نكقصل زقاطمو عدلات بمتقام فتناتات بمحلافن تجيخا بمسرحن مسجزة مقدام زي كحد حق بمخانو متأ ولدو بحسب منجستي مدمار ناب منقدم عبالة بمتصنبار كابتي زلنا لكونتات زوت بحتى ومنقدي زي تدفر هاجر مهنات مخانو زفلت يوم نردا يمان لمن جن يمن ردا የኢትዮጵያ ህልውና ጥያቄ ውስጥ የማይገባ ዘይን ሕገዝ ዘይን ልምንን ግና ንሕግዝ ህልውና ኢትዮጵያ ኣብ ሕቶ ዘያኣቱ ደቅና ኣብ ዝሓሸት ሃገር ስደት ነክዮም ዝነብሩላ ኢትዮጵያ ንምፍጣር ጠንኪርና ክንሰርሕ ኢና። ልዕልነት ሃገር ጋድን ምግባር ሃገራዊ ረብሓ ዘኽብሩ ዘመን ዘይብድሆም ተካላት ምናት ኣገዳሲ እዮም። በዚ መሰረት ብቁጠባም ببوليتيكام وتادراو ساينسن بمسرة لمعاتن زتهانتسو تكالات متنخار عبنزات هاجر منغستي زلعالة قدا كم زهلوم تملاقيتهم لعلي 1.7 مليون زيغاتات ورقة مسكر سلطنة إثيوكودرس وسيدوم لعلي 1.7 مليون زيغاتات ورقة مسكر سلطنة إثيوكودرس كم زوسدو ሚኒስተር ኢኖቬሽንን ቴክኖሎጂን ገሊጾም ኣብቲ ሚኒስተር መራሒ ፈጻሚ ስራሕ ስርዓት ዲጂታል ኢኮኖሚ ኣይተስዩ መንገሻ ኢትዮኮደር ዜጋታታ ነዘበን ዝምጥን ክእለት ቴክኖሎጂ ንኽልዎም ዘኽእል ኢሎም እዚ ድማ ዲጂታል ኢትዮጵያ ዕላው ንክኸውን ዝግበር ጻዕሪ ንምስላጥ ልዑል ኣስተዋጽኦ ከም ዘለዎ ገሊጾም እቲ መርሃ ግብሪ በብርክ ሃገር ብመሰረት ተተለመሉ ይሳለጥ ከም ዘለውን ተዛሪቦም እዮም ብመሰረት እዚ ኣብዚ ሕዚ እዋን ኣብ መላእ ሃገር 2.6 ሚልዮን ዜጋታት ነቲ ስልጠና ይከታተሉ ከም ዘለው ንፋና ዲጂታል ገሊጾም ዜና ወጻኢ ወታደራዊ አዛዝ ፈረንሳይ ፋቤን ማንዳን ፈረንሳይን ዘይተርፍ ኩናት ክትዳሎ ኣለዎ ኢሎም እቶም አዛዚ ኩሎም ከንቲባታት ፈረንሳይ ነቲ ህዝቢ ብምትሕባርን ሃንደበታዊ መጥቃዕቲ ሩስያ ቆቋሕ ኮይኑ ክከታተል ክገብሩ ኣለዎም ኢሎም ዜጋታት ፈረንሳይ ንባዕሎም እንደቆምን መስዋዕቲ ምኽፋል ካብ ሕዚኡ ክዳለው መብርባር ኣድላይ ምዃኑ እቶም አዛዝ ገሊጾም ሞስኮ ኣብ ዝኾነ ሰዓት ከተጥቅዕና ስለትኽእል ህዝቢ ፈረንሳይ ነቂሑ ክሕሉ ኣለዎ ዝበሉ ማንዳን ኣብ ቅድሜና ዓብይ ስጋት አሎ ሁሉ ተዛሪቦም ሕዚ ዝጎደለና መስዋዕትነት ንምኽፋል ጥንኩር መንፈስ ጥራሕ እዩ እዚ ጥንካረ ግድን እንድሕር ዘይፈጢርና ፈረንሳይ ካብ ኢድ ሞስኮ ኣይተምልጥን ይኽብሉ ኣጠንቂቖም እዮም እቶም ወታደራዊ ኣዛዚ
ማድ ዜና ቅድመ ምዛሙ አንዳንደና ብዛዜና በባህባብ ይዘሉ ዓቅምታት በመጥቃም ብልጽግና ኢትዮጵያ ዘይተርፍ ምዃኑ ኣብ ክልል ዓፋር ዝተዓዘብናዮም ስርዓት ልምዓት መርኣይ ያዮም ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገልጾም ኣብ ክልል ኣምሓራ ዕጡቃት ሓይሊ ኣማራጭ ሰላም ተጠቂሞም ናብ ዘተኽመጡ ሜጀር ጀነራል ብርሃኑ ጡላሁን ጻውዒት ኣቅሪቦም ካብ ወጻኢ ወታደራዊ ኣዛዚ ፈረንሳይ ፋቤን ማንዳን ፈረንሳይ ንዘይተርፍ ኩናት ክትዳሎ ኣለዎ ኢሎም لتوم زينة تخطاطلكم ونيرون سلام كتالكم يمسكن مسترف مدلات إتي في تقرنا سنة مكتالكم ونالكم تمني بروح مشات